ናትና ሄር። ፍሉይ ፍርያት፣ ብሉጽ ብቕዓት። ኩሉ ትሕዝቶታት ናትና ሄር ኣብ ኤውሮጳ ወግዓዊ ኣከፋፋሊ ናትና ሓበሻ ስቶር ኔዘርላንድስ እዩ። ብስም ሓደ ብዋጋ ማዕረ ኣብ ቀረባኹም ናትና ሄር ኣብ ናትና ሓበሻ ስቶር ትረኽቡ ኢኹም። ናትና ሄር መጸበቒ ኩሉ። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። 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 ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። የቐንየለይ። ስለዚ ኮታ ብሓፈሻ እንታይ ማለት እዩ? እታ ሕቶ ዝያዳ ከነጽራ፣ ክሳብ ኣብዚ በጺሕናዮ ዘለና ደረጃ ብፍሉይ ዘጋጠመ ኣጋጣሚ ንዝክሮ። ማለት ኔጌቲቭ ጥራሕ ኣይኮነን፣ ሕማቕ ነገር ዘይኮነሲ፣ ፍሉይ ዘገርመካ ወይ ከምዛ ዝበልካያ ኣዝዩ ምሽ ትዝ ትብለኩም ነገርስ ሓንቲ ኣላ ወይ እንዳመጻኻ ዝኾነ ነገር ይጋጢምካ እንታይ እስከ? ዳኑ ሓፍተይ ናባኺ። ዊንታ፣ ዊንታ ጓል ኣሜሪካ። ነነ ደሓን፣ እዚኣ ብዊንታ። ዳናይት እታ ናይ ኖርማል። ናይ ሰብ ኢሎም ኣካይዳና በቃ ብጣዕሚ እዩ ዝመስል። ሓደ ዓይነት ኣካይዳ እዩ ዘለና። ቁሩብ ሕጂ ንዓይ ዘጋጥመኒ ኣብ ሰዓት ክድውል ከለኹ ዲያሎግ ብምሉእ እዩ ዝፈርሰኒ። ምኽንያቱ 5 ደቂቕ ተደንጒኻ ዘጋጥመና ባዕልና ኢና ንፈልጦ። ዋ! ፓንክቹዋሊቲ። ጽቡቕ። ትርር ኢሉ እዩ ዝኣትዎ። ኖ፣ ጽቡቕ ከ ዲሲፕሊን ናይ ስራሕ እዩ። እንድዩ፣ ዋ። ሕጂ እኮ ስለ ንዓና እውን ሰሪዕና እዩ ብትኽክል። ሕጂ 5 ደቂቕ እንድሕር ደንጉየ ኣብ መንገዲ ከለኹ እቲ ክሓስቦ ዝወዓልኩ ዲያሎግ ብምሉእ ብዛዕባ ሰዓት ጥራይ ክሓስብ ወፂኡ ዝፀንሕ ክቆርስ ስለ ዝፀንሐ እንዳይ መንገዲ ብዛዕባ ጥራይ ዝሓስብ ብዛዕባ እዚ ዘይኮይኑ ኩሉ ሰባት ማዕረ። በዚ ኣጋጣሚ እዚ ዝኸበርካ ደራስን ዳይሬክተርን መምህር ጠዓመ፣ ኣብ ፕሪምየር ሊግ ከምዚ ንከታተሎ ዘለና ተወሳኺ ግዜ ብላዕሊ ይወሃብ ስለ ዘሎ ተወሳኺ ደቂቕ ዲያሎግ ፋሕ ከይብላ 5 ደቂቕ መቐለል ኢኻ መምህረይ ብላዕሊ። ንኸተጽንዖ ክንደይ ግዜ ወሲድካ? ብሓሙሽተስ፣ ዋ፣ ከባድ እያ ሓፍተይ። ግን ዘኹርዓኒ ነገር እዩ ኸኣ ናይዞም ዓበይቲ ስነ ጥበባውያን ናይ ሃገርና ኣዝዩ ዘኹርዓኒ ነገር እንድሕር ሃልዩ ኣብ ኩሉ መድረኻት ይጠቕሶ እየ። ብቆጸራ ሰዓት ፍጹም ንሕስያ የለን። በቲ እስኻ ምስኦም ክትራኸብ ከለኻ ቅድሚ ሰዓቶም 5 ቆጺርካዮምሲ፣ ቅድሚኡ እዮም ዝመጹ። ንኹሎም ስነ ጥበባውያን፣ ዓበይቲ ስነ ጥበባውያን ናይ ሃገርና ኣብ ቅድሜኹም ኩሉ ግዜ ዓው ኢለ ዝዛረበሉ፣ ኣብ ቅድሚ መድረኽን ድሕሪ መድረኽን ብኣኹም ኩሩዓት ኢና። ንሕና ናትኩም ዘይምውሳድና ግን ብጣዕሚ ንሓዝን። ሕማቓት ኢና። ነብስኻ ምንቃፍ ጽቡቕ እዩ። እዋ፣ ስለዚ ክንእረመሉ ኣለና እዚ። ሕራይ፣ ኢትዮጵያ ሓፍተይ፣ ሓንቲ መሽረፈት ናይ ኣቑርደት? እዋ፣ መሽረፈት፣ ሓንቲ መሽረፈት። ሕራይ፣ እስከ ንቐጽል። ንዓይ ከኣ ሓደ መዓልቲ ካብ ገዛይ ማለት መዓልቲ ስእሊ እዩ። ካብ ገዛይ ወፂኤስ ኣጋጣሚ ኣነ ደሓን እየ ድብላ ንነብሰይ ኣብ ግዜ፣ ከምኡ እየ ዝብላ ድኣምን ማለት እዩ። ሓደ መዓልቲ ግን ውፅእ ምስ በልኩ ካብ ገዛ፣ ክልተ ኣጋይሽ ይረኽቡኒ ኣብታ መንገዲ። ሕጂ እታ ሓንቲ ንእሽተይ ቆልዓ እያ። ሕጂ ሕዝ ኣቢላትኒ ከምዚ ገይራ። ኣነ ኸዓ ይጎየ እየ ነይረ። ሕዝ ኣቢላትኒስ፣ በጃኺ ኢለኪ ምሳኺ ክሰኣል ናይ ሰብ ኢሎሞ፣ እንዲኺ መብራት እንዲኺ ንስኺ፣ ንዒ ክሰኣል እየ ገለ፣ ኣዲኣ ኸዓ ርሕቕ ኢላ እያ ነይራ። ኣነ ኸዓ ሰዓት እያ ኣኺላትኒ ደላ። ክንሰኣል ኢና ገለ፣ ግን እፈልጠኪ እየ ኸዓ ቅድሚ ሕጂ ገለ ትብለኒ ማለት እዩ። እዋይ፣ እንታይ መዓት እዩ፣ ሕራይ በለኒ፣ ዕበል ገለ ኢልና፣ ተሳኢልና ገለ ትብለኒ፣ ትሕክየኒ እታ ሰበይቲ ኸዓ፣ ሕክያ ከፊታትለይ። ዋ፣ ኣነ ኸዓ ብዝተሸርሽረ እየ ዘለኹ። ተሰቒለ፣ መቸስ ገዲፈየን ታክሲ ተሰቒለ። ታክሲ ምስ ተሰቐልኩ፣ ባርኖ እኳ ክወርድ ዝሓሰብኩ፣ ሹቕ ከይደ ሽዑ። ዝገደደ ምድንጓይ፣ ካልኣይ ምድንጓይ። ተሸርሺረ ማለት እዩ፣ ከምዚ ምሻሎ ደንጉየ ኢለ። ባርኖ እኳ እየ ድወርድ ኩሉ ሻዕ፣ ማይጨው ስለ ዝኾነ እታ ስእሊ። በቃ፣ ከይደ ሹቕ ወሪደ ሽዑ። ርኢቶ በልኮስ ሹቕ በጺሐ። እወ፣ ሽምካ፣ ጽናሕ፣ ጽናሕ፣ ኣነ ንዓይ ጥፋ ብለኒ ብዚ ኣይትኽእልን ኢለዮ። ኣብኣ ወሪደ ሽዑ ለካ መይሰ መንገዲ ወሲኸ እየ። እዚኣ ብጣዕሚ እያ ትገርም። የቐንየለይ፣ የቐንየለይ ኢትዮጵያ ሓፍተይ። ስለዚ ዋ፣ እዚ ጉዳይ ናይ ሰዓት ብጣዕሚ ዘኹርዕ እዩ ዘሎ። እስከ ጆሜራ ሓወይ፣ ደቦጭ እውን ክብለካ፣ ብናትካ ከ ፍሉይ ተዘክሮ? ኣነ ዝዝክረን ኣብ ሓደ ወዲ ካብ ካናዳ ደዊሉ፣ ኣላድያ ቁሩብ ደንጉያ ነይራ መስለኒ፣ ሓደ ግዜ ኣብ ምዝርጋሕ ደንጉያ ነይራ። ሕጂ ሓደ ወዲ ደዊሉ፣ ተቋሪጻ ድያ ኢሉኒ። ላላ ኣይተቋረጸትን ኢለ። እወ በጃኹም ከይተቋርጽዋ፣ ኣነ ልክዕ ከም መድሃኒት እየ ዝሓስባ ኢሉ። ካብ ስራሕ ውዒለሲ በቃ ቀልጢፈ እየ ንዓኣ ኢሉኒ። ሕጂ ስጋብ ክንዲ ምንታይ እቲ ሕብረተሰብ ምሳኻ ከም ዘሎ ይርዳእካ እዩ። ካልእ ሓንቲ ቆልዓ መገዲ ዘጓነፈትኒ እያ። ምስ ሓፍታ ተባኢሰን፣ ንዒ ኺዲ ኣይትኺዲ ገለ። ካብቲ ናይ ቆልዑ ናይ ህፃናት ሲ እንዳኸደት ከላ ወጢጣታ። ምስ ወጠጠታ፣ ድሓር በኽያ እታ ቆልዓ። ምክንያቱ ቆንጥያታ እያ። ኢለ ኣነ ስቕ ኢለ ክሓልፋ ኣይከኣልኩን። በቃ ክእብዳ ደልየስ፣ ኢለስ፣ ኣጆኹ እዛ ጓል ኢለስ፣ ኢለስ፣ ኣደልያትኒ እንዳበኸየት ከላ። እቲ ብኽያት ኣቋሪፃ። ብኡ ገይራ ስሒቓ። ሕጂ እቲ ኩሉ እቲ ገፃ ገለ ናይቲ ቆልዓ ይዝከረኒ። ልዕሊ ኩሉ ግን እቲ ብፍላይ ሕጂ ኣብዚ ሕጂ መፂኦም ከለዉ ካብ ደገ መፂኦም ዘለዉ ኣሕዋትና፣ በቃ ክነግረካ ኣይክእልን፣ ምሕላፍ እዮም ዝኸልኡኻ በቃ። ሕጂ በቃ ካልእ ዝብሎ የብለይን፣ ግን ንኩሉ ኣብ ደገ ዘሎ ኤርትራዊ ካልእ ፈታዊ ክብሪ ይኹኖ በቃ። የቐንየለይ፣ የቐንየለይ ጆሜራ ሓወይ። ልክዕ። ስለዚ ኣነ እውን ብስም ተኸታተልቲ ናይ ሰብ ኢሎሞ፣ ብስም ተዋሳእትን ነዞም ኩሎም ኣብ ደገ ዝርከቡ ነዛ ስራሕ እዚኣ ክሳብ ኣብዚ ደረጃ ክትበፅሕ ዘኽኣልዋ ክብርን ምስጋናን ይኹኖም። ንቕፅል ኣለና። ሕራይ ኣቢ፣ ታክሲ ገራጅ ኣላ ከይትብለኒ ሕጂ። ወፂኣ። ወፂኣ። ወፂኣ፣ ጋላፋጆ። ሚኒ ገራጅ ጌርካ ሕጂ። ሚኒ ገራጅ ጌርካ። ካብቲኣ ናብቲኣ ሪሌ እንቀባበላላ ላቫጆን ገራጅን። ሕራይ፣ ፅቡቕ። እስከ ፍሉይ ተዘክሮ እንታይ ኣሎ? እወ፣ ማለት ብዙሕ ኣይኮነን፣ ግን ኣብዚ ናይ ሰብ ኢሎሞ ሕጂ ሓደ ሓደ ግዜ ኣሎ ዲያሎግ እብይ የብለካ። እወ። እቲ ናተይ ሕጂ ብናተይ ነብስኻ ክትነቅፍ ከለኻ ፅቡቕ እንዲ? እወ። ዲያሎግ ክትላበ ሕጂ መምህር እዚኣ ፈልጣ ገጢምዋ ፀኒሑ እታ ክሰ። ቦሎ ተኸበላ ሓንቲ ገበረካን እቲ ዲያሎግ ጥራይ ቦሎ። ሕጂ ኣብ መብዛሕትኡ ኣብ ክሰ። ካልኣይ ከዓ፣ ኣብ ገዛ ክኸይድ ከለኹ እዚ፣ ናብ ማዘር ክኸይድ ከለኹ፣ ሰሉስ ሰሉስ ስእሊ ኣላትኒ፣ ኣይቲ በቃ ሰብ ኢሎሞ ኣላትኒ፣ ኣይመፅእን እየ ዝብል። ናይ እንታይ እያ እዛ ሰብ ኢሎሞ? ኣበይ እያ ትረአ? ገለ ትብል ነይራ ማዘረይ ማለት እዩ። ኣጋጣሚ ሲስተር ፀዊዓታ ከይዳ ገለ በፂሓ ምስ መፀት ሰብ ኢሎሞ ጥራይ እያ ትብላ። ሙሉእ መዓልቲ ትበልዕ፣ ኮካ ትሰቲ፣ እቲ ምግቢ ትበልዕ፣ ሰብ ኢሎሞ ጥራይ እያ ትውዕል ሙሉእ መዓልቲ። ኣብ ገዛ? ሕጂ ኸ ኣብኡ ምስ ከደት ናብ ሲስተር ማለት እዩ። ኣብ ኢንተርነት ስለ ሕጂ እውን ምስ ከደት ኩሉ ሪኣቶ እቲ ስራሕ። ሕጂ እንታይ ኣብኡ ክሳይ ገይራ፣ ሕጂ ቁሩብ ምስ ሰበይተይ ቁሩብ ናይ ኣስቤዛ ፅግመኒ ገለ ዓይነት እዩ። ቁሩብ ከዓ ተፍርሓኒ እያ እታ ሰበይቲ። ንዓኻ። በቃ። ሕጂ ከምኡ እንድዩ። ሕጂ ምፅእ ምስ በለት ወላ ሓንቲ ክሳይ ኣይገበረት። ሰላም ሰላም ተባሂልና ኮፍ ኢልና ገለ መለ፣ ኣቤት፣ ክኸይድ ከለኹ ቻው፣ እንቋዕ ገለ ደሓን መጻእካ፣ ከይድ ገዛ ገለስ፣ ኣቤት፣ ንዓንካ እዛ ናይ ኣስቤዛኻ። ሕጂ ቀጻሊ ኣሎ። ሕጂ እቲ ብጣዕሚ እዩ ኣብ ሰብ ዝመጸካ፣ ብፍላይ እዞም ኣብ ደገ ዘለዉ ኣሕዋትና፣ ስድራና፣ ኣያታትና ገለ መለ ኩሎም ብጣዕሚ ሞራል ዝገብሩልካ። በቃ ነቲ ስራሕኻ ብጣዕሚ ዝበልኩኻ። ብቐዳማይ ዘይኮነስ ሓምሻይ ጌርካ። ኣብ ኣኸላ። ዋ፣ እዛ ናይ ታክሲ። የቐንየለይ። ጉዳይ ታክሲ ደሓር ክንዕለል። ደሓር ክንዕለል። እታ ታክሲ ናተይ እያ። እታ ታክሲ ናተይ እያ። ወሲደያ እየ እታ መፍትሕ እኮ ኢለካ ኣይሰማዕካን እንዲኻ። ኣሚኑ ሂብኒ ቦይ። ኣይትምለሰና ንድሕሪት። እታ ታክሲ ምሳይ እያ ዘላ። ሰላ ኣደይ ረኺበ እየ። ጉዳይ ታክሲ ኣዛራቢ እናኾነ ኣብ ስድርኡ ዝለመዶ ኣስቤዛ እኮ እዩ ንዓይ ጠቕ ዘብለኒ። ኣስቤዛ እዩ ዝፍለጥ ኣብዛ ድራማ። ናብ ኣደይ እዩ ክልምን ዝመፅእ። ኣብ ሓዳሩ ክልምን ሲ ናብ ኣደይ እዩ ዝፅጋዕ፣ ኣቦኡ ከይረኣዮ። ሽጉርቲ ኮሚደረሲ። ኩላህና ሽጉርቲ ኮይንና ንረኣዮ። ዕዳጋ ላኻ ጥራሕ ኮይና ዶ ትረኣይ ኣላ ኩላ? ኣራይ፣ ፅቡቕ። ናባያ መፅያ ዘላ ርኢኻ ኣለኻ ምሽ? ደሓን፣ እስከ ጉዳይ ታክሲ ናባያ ዘላ። ንዕዘባ ኢና። ሕራይ፣ ስለዚ ክቡራት ተኸታተልቲ ምስ ማራ ኢንተርቴይንመንት ኣለኹም፣ ድሕሪ እዚ ሓጻር መሰጋገሪ ክንምለሰኩም ኢና። ቴንክ ዩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እስከ ኤማ ሓወይ፣ ትዕዝብትኻ ብዛዕባ ሰብ ኢሎሞ ምስቲ ናትካ ንጥፈታት ናይ ሞያ ከመይ ትገልጾ? እዞም ኩሎም ተዋሳእትን ንመምህር ብሓፈሻ። እቲኣ መጀመርያ ክብረት ሃበለይ። መምህረይ ከዓ ብልክዕ ካብ መምህረይ ናይ ስነ ጥበብ እሱ እዩ። ብተውህቦ ነዊሕ ከይደ፣ ግን ኣብቲ ኣካዳሚ ናይ ስነ ጥበብ ዝኣተኹሉ መምህር ጣዕመ እዩ ምሂርኒ። ኦኬ። ዳርጋ ዝበዝሐ በቲ ናቱ ኣካይዳ እያ ከይደ። ሕጂ እታ ሰብ ኢሎሞ እኳ ከምዚ ኣብ ሕማቕ ጉድጓድ ዘለኻ ኮኔክሽን እንዳቆራረፅኩ ነይረ እያ፣ ምስ ኣስመራ ዘይተዘርግሓት። ማለት ሓንቲ ኣብ 20 ፀኒሕካ ሳብ 40 ትመፀካ። ብሰብ ብገለ ተመፅያ ማለት እዩ። ካብኡ ናብኡ ኣብቲ ዝረኣኹዎ ማለት ኣብ ሲቲኮም ክዓቢ ዝኸኣለ ብዛ ዓዲ ካብተን ዘለዋ መምህር ብጣዕሚ ከመስግነካ እፈቱ። ሲትኮም ብጣዕሚ ካብቲ ክፅቀጠሉ ዘለዎ ነገር ማለት እዩ። ሲትኮም ወይ ሲትዌሽን ኮሜዲ ሲ ብዘሎ እዩ ክመፅእ ዘለዎ። በዚኣ ከዓ እስኻ ኣብዚ እንዳ ዝማም ኹን ኣብዛ ሰብ ኢሎሞ ብጣዕሚ ፅቡቕ ኣትሒዝካና ኣለኻ ቤዝ። ኢንሻላህ ከዓ ንሕና በቲ ናትካ ክንብገስ ተስፋ ገብር። ምናልባት ነቲ ናይ ኮሜዲ ስለ ዝፀቅጥ ከምኡ ይብል ኣነ። ተዋሳእቲ ተመፂኻ ወላ ሓንቲ እዚኦም ሓንቲ ጋንታ እዮም። ከመን እሞ በሎም ደሓን ከም ሓንቲ ዘይትጠፍእ ጋንታ እዮም። ተላ ስድራ ገይርዎም እዩ። ዋላ እንዳ ዝማም ኹን ገለ ነዚኦም ዘዛርብ የብልካ። ንእሽተይ ንዓቢ ንበሃል የለን። ካብኡ ናብኡ ከዓ ደሓን መቸም ዘረባ ከምዚ ኣይትብልን ስቴጅ ኣለ። መጀመርያ ግዜ እዩ። የቐንየለይ፣ የቐንየለይ ኤማ ሓወይ፣ የቐንየልና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ጽቡቕ፣ ሕራይ ንቕጽል ኣለና። እስከ ዮካ ሓብተይ፣ ኣነ እንድዒ ፖሊስ ኮንክሲ ፈሪሐ፣ በቲ ሓደ ወገን ከዓ ቀሲነ። ምኽንያቱ ዋላ ፌሮ ተማሊእኺ ከይትኾኒ ይጥርጥር እሞ፣ ግን መትሓዚ ከዓ የብልክን ናይ ፌሮ ዝኸውን። ኣብ ቅናት ዶ ክትገብርዮ ኮንኪ ሕጂ? እስከ ፍሉይ ዘጋጠመኪ ኣጋጣሚ ኣብቲ ናትኪ ክውንነት ናይቲ ስራሕ ኣብ ናይ ሰብ ኢሎሞ እንታይ ኣሎ ከምዚ ክጥቀስ ዝጸንሐ? ገለ ጉዳይ ኣላ ማለት እዩ። ጽቡቕ። ሰብ ዘኪሮማ፣ ሰብ እማ ዘኪሮም እምበር ኣነ እኮ የዘከርኳን ጸኒሐ። በዚ ኣጋጣሚ መጀመርታ እንቋዕ እሞ ናብዚ ኣብቅዓና። እንቋዕ ከምዚ ኢልና ተኣኻኺብና 100 ክፋል ክንበጽሕ፣ ከምዚ ኢልና ሓቢርና ክንጽንብል ኣብቅዓና። ቀጺለ ኣብ ሰብ ኢሎሞ ሄለን ፖሊስ እያ። ሕጂ ኣብ ፖሊስ ከኣኒ መዓት ጥንቃቐታት እዩ ዘሎ። ክብለካ ጽፍሪ ክትገብር ኣይትኽእልን ኢኻ። ምስቲ ካልእ ስራሕ ዘሎ ምምርጣዕ ጽፍሪ ክትገብር ኣይትኽእልን ኢኻ። ጨጉሪ ሕብሪ እለያ ከምዚኣ ሰጥ ኢለ እየ ዝሳል ኩሉ ግዜ ጨጉሪ። ክዳን ሓጺር ክትገብር ኣይትኽእል። በቃ ሕጂ ኣበይ ኣሎ ኢለ እየ ገዛ ዝደሊ። ኣበይ ኣሎ ነዊሕ ጀልፋፍ፣ ኣበይ ኣሎ? ሕጂ ማራ ተራር ሓቂ ዘረባ ከምዚ ምሽ ከም ስራሕ ክትሪኦ ከለኻ እቲ ዲያሎግ ናታ ከኣኒ ሄለን ከኣ ማራ እያ ስማርት ብኩሉ ማለት እዩ። ፖሊስ ጥራይ ደይኮነት ወላ ብትምህርታ ኣተሓሳስባ ኣላይት ናይ ገዛ እያ። ማስ ነቦኣ ደው ኣቢላቶ ዘላ እሳ እያ። ሳላ እዩ ጠጠው ኢሉ ዘሎ። ፋኑስ ገዛ እያ እሳ። ኣቤል ከ? ደሓን። ብዝኾነ ከምዚ ብዙሕ ኣጋጣሚታት እዩ ደጋጥመካ። ደሓን ከዕልላ ማለት እዩ። እሶም ካብ ብልዋ። ሓደ መዓልቲ እዩ ኣብ ስእሊ ነይርና። ሕጂ ነዋሕ እያ በፂሓት እንታ ዲያሎግ፣ ነዋሕ መዓት እያ ነይራ። ኢለ፣ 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 ኣብታ ጫፍ ክትበፅሕ ከላ ጠጠው ብል ኣቤል። ሕራይ፣ ገላ ሕጂ እታ ከዓ ፈልጠ። ወሲድካያ ካብ ኣቤል። ወሪሰ። ወሪሰ እየ ነይረ። ደሓር ክበፅሕ ይነግረኒ ካቸር። ኢሉ ይነግረኒ። ሕራይ፣ ደሓን ክብላ እየ፣ ደሓን፣ ደሓን ኢኻ ድብሎ። ደሓን ይሒዘ ኣለኹ፣ ደሓን እብሎ ምሽ፣ ይብል፣ ይብል ምሽ፣ ኣብ መንጎ ተኣብየኒ። በዚ ከዓ ጀመር፣ ኣጆኹም ዶ ይርከብ የለለኒ። ጠቕላላ ኣብያትኒ። ኣብያትኒ፣ በኺየ ሽዑ። ብኽያት መፂኒ። ብኽያት መፂኒ፣ ወረር ወረር ኢሉስ፣ ኣቤል ሕጂ ኣብያቶ ነይራ፣ እታ ዲያሎግ ወላ ንዕኡ ከፅንዕ ኢሉ እንዲ ብቲ ደገ ክሪኣ ኢሉ እታ ስክሪፕት፣ ደሓን ቲቸር፣ ማይ ከምፀለ፣ ኮፍ በል እንዶ ናትካ ግዜ። ኮፍ በል ናትካ ግበር ኢሉ። ደይርስዕ ኣጋጣሚ ማለት እዩ። ሕጂ ከምኡ እዩ። ብዙሕ ስለ ዝኾነ እቲ ዲያሎግ ገለ ማራ ይኣብየካ ወይ ከምዚ ምሽ ከምዚ ክትብሎ ፀንሐት ኣብ ሰዓትካ ብጣዕሚ ከምዚ ኣብ ሰዓት ብጣዕሚ ድግደስ ቲቸር ኣብ ሰዓት ኣብ መፅናዕቲ ገለ ወላ ብሰንኩስ ነቲ ካልእ ሙቪታትስ ከምኡ ትኸውን ትስራዕ ማለት እዩ። ትኽክል ትኸውን ማለት እዩ። ሕጂ ከምዚ ብዙሕ ኣጋጣሚታት እዩ ዘሎ ባይ እዚኣ እታ ኣብ ህይወተይ ደይርስዓ ማለት እዩ። እሶም ከማን ኣይረስዕዋን ፀኒሖም። ዝኾነ ግን ፅቡቕ፣ ማለት ፅቡቕ ናይ ስራሕ ግዜ ኢና ኣሕሊፍና። ኣነ እኮ ከባቢ 8 ወርሒ ገለ ምስኦም ኣይነበርኩን። ግን ከምዚ ምሽ ምስ መፀኹ ከምዚ ክቕፅል ሲ ኢለ ሓሰብኩ ነይረ፣ ወይ ወዲኦማ ክፀኒሖም ወይ ገለ ኢለ እየ ሓሲበ ነይረ። ከምዚ ግን ብኣምላኽ ግን ፀኒሓ ቀፂለ ከማን መፅየ። በቃ ፅቡቅ ናይ ስራሕ ግዜ እዩ። ብጣዕሚ ፅቡቅ፣ ብጣዕሚ ፅቡቅ። ዋ፣ ክሳብ ምኽንያት ራእያ ማዕረ ክንደይ ኣብ ውሽጥኻ እቲኻዮ ትኸይድ ነቲ ስራሕ እዩ ዘርኢ እዚ። ብጣዕሚ ፍቕሪ ናይ ሞያ እዚ እዩ። ይገርመካ እኮ እዩ። ኣብ ገሊኡስ ኣብ ኩዕሾ እግሪ ጥራሕ መስለና ነይሩ እቲ ብኽያት። በዓል ክርስትያኖ ዋንጫ ዓለም ሞሮኮ ምስ ገለፈቶምስ ምሽ ይበኽዩ፣ እቲ ክፅበይዎ ፅንሑ። ስለዚ ስክሪፕት እንድሕር ኣቢካ እውን ይብከ ምዃኑ ሎማዓንቲ ተማሂረ ኣለኹ ብዛ መድረኽ። ማዕረ ክንደይ ፍቕሪ ናይቲ ሞያ እዩ እዚ። ብዘይቀልዓለም፣ ብዘይቀልዓለም። ጉዳይ ታክሲ ድሓር መዕለቢ ክንገብረላ እንዲና ተመያይጥና። እወ፣ እወ፣ እወ። ዓው ዓው ኣይትበል ይብላ ኣለዋ ማዘር። ፅቡቅ። እስከ ብናትካ ሳይድ ከ፣ ብናትካ፣ ይቕሬታ፣ ብናትካ ወገን ከ፣ እስከ ብናትካ ወገን ሲ እንታይ ኣሎ ፍሉይ ኣጋጣሚ እስከ? ካብኡ ሕፍስ ኣቢሉ። መጀመርታ ክልተ ሰባት እኒኦም እግዚኣብሔር ዘኪሮም፣ መምህር ጣዕመን ጆን ሜራን። መበል ሳልሰይቲ ከዓኒ ክብሪ ምስጋና ንስላሴ ይኹን ኣብዚ ደብፅሓና። ቀፂለ እዚ እዛ ሰቢሎሞ ብኩልንትንኣ ትምህርቲ ስኳላ እያ፣ በቃ ዩኒቨርሲቲ እያ። መምህር ጣዕመ ክብረት ሃበልና፣ ዓበይቲ ስነ ጥበባውያን ጆን ሜራ፣ መስፍን፣ ወላ ኢትዮጵያ፣ እዚኦም ምሳይ ዘለዉ ሰለስቲኦም ከዓኒ ዳርጋ መሳቶይ ከለዉስ ግን ከዓ ዓበይቲ፣ ኣቢቲ፣ ዮኪ፣ ዊንቱ ከም ስድራ ቤት እንዳተመላላእና ብኩልንትናና በቃ ከምዚ ፍቕሪ ፍቕሪ ትሽትት ስድራ ቤት እያ። ዋላ ኣብ ገለ ገለ ኤፒሶድ ሲ ንስኻ ምሽ ዘይትፀሓፍ ኣላ የለኻን ክትበሃል ከለኻስ ማዕረ ክንደይ ኣብ ነብስና ንዝክራ ኢና። ሕጂ ወላ ከተፅንዕ እንከለኻ ኣብ ኣፍ መምህር ጣዕመ ንኸይትኣቱ ኢልካ ልዕሊ ካልእ፣ ኖ፣ ኖ፣ ልዕሊ ካልእ ኣነ ሰለስተ ኣርባዕተ እንተ ደኣ ኣለዋኒ ፊልም መጀመርታ ንናይ ሰብ ኢሎሞ እየ ቀዳምነት ኣድህብ። ሽዑ ኣብ ሰዓት ሽዑ ማማ ከዓኒ ንዓ ቀዳመይቲ ስተ፣ ካልኣይቲ ስተ፣ ሳልሰይቲ ስተ ቡን እያ። ደሓን፣ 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 ኣብ መገናፈሊ ጌርካ ኣብ ኣፅንሐለይ። ከምዚ ተስሕቐኒ ፍሉይ ነገር፣ ኣብ ደገ ማዕረ ክንደይ ፅቡቕ ነገር ከም ትረአ ፊድባክ ኣብ ህዝቢ እዩ። ሞተር ናይዛ ሰብ ኢሎሞ ከዓ ህዝቢ ብምዃኑ ህዝብና ኣብ ውሽጥን ኣብ ወፃእን ዘለኹም ክብረት ሃበልና። ሞተር ናይ ስራሕና ስለ ዝኾንኩም ድምቕ ዝበለ ጨብጨባ። ድሕሪኡ ኣነ ብጣዕሚ ተስሕቐኒ ነገር ናይ መምህር ጣዕመ ማለት እዩ። ከምቲ ደራሲ ምዃኑ ትፅበዮ እንዲኻ፣ ዓዘራታት ኣለዋ። ኣለዋ፣ ኣለዋ። ሕጂ እተን ዓዘራታት ግን ከምዚ ዝጎድእ ኣይኮነን። ሓደ መዓልቲ ሲ ንዊንቱ ሓንቲ ቃል ኣብያታ ሲ። በላ፣ በላ ጥራሕ፣ ምፍራሕ የለን። እንታይ ኢኺ ትብሊ ዘለኺ? ከምዚ ንመን እሞ? ንከምዚ እሞ በልዮ። ሓራይ። እንታይ ዲኺ ክትብሊ ደሊኺ? ከምዚ እሞ ካብኣ ምስ ወፀትካ እኮ ትፈልጣ እያ። ኣሃ፣ እሞ ብቴሌቪዥን ሲ ከምዚ ክትብል ሓሲባ ኣላ ኢልና ዲና ክንፅሕፈሉ ኢልዋ። ከምዚ ብዙሕ እንዲ ዘሎ ካብቲ ብዙሕ ውሑድ ማለት እዩ። በቃ ነዞም ስድራ ቤትና ብኩልንትናና መሊእና ንወፅእ ስኳላ ዩኒቨርሲቲ ስለ ዝኾነት ስድራ እንዳ ደቦጭ እዛ ሓንቲ 2-0 ዘለዋ ሲ 5-0 ክትከውን ከማን ሲ በብልብና ፀሎት ንግበር። ሕራይ የቐንየለይ፣ የቐንየልና ብሓፈሻ ብስም ኩሎም ተኸታተልቲ። ዋህ፣ መቸም መዓት ኮመንት እዩ ክውሕዝ ሕጂ ርዱእ ነገር እዩ፣ ብጣዕሚ ፅቡቕ ነገር እዩ። ደሓርስ እንታይ ክሓስብ ፀኒሐ፣ መምህርሲ ከምዚ ናይ ተፃወቱ ኩዕሶ እግርስ ብጫን ቀይሕን ካርድስ ኣብዚ 2024 የተኣታትዉ ዶ ይኾኑ ክብል ፀኒሐ። ምኽንያቱ ብናይ ኩዕሶ 5 ደቂቕ ብላዕሊ ይወሰኽ ስለ ዝበልናስ ዶንጊኻ ተመፂኻ ከምዛ ዲያሎግ እንድሕር ኣቢካ፣ ግን ካርድ ክሳብ ሓሙሽተ ክበፅሕ ኣለዎን። ብዘለኩም ሪስፔክት ወይ ድማ ኣኽብሮት ናይ ሰዓት ሲ ካርድ ዝግባኣኩም ኣይኮንኩምን። ብዘይ ቀልዓለም። ስለዚ ቀጻሊ እዩ ዘሎ መደብና። ክቡራት ተኸታተልቲ ማራ ኢንተርቴይንመንት፣ ብሓቂ እዚ መሳጢ ዝኾነ መደብ ይቕጽል ኣሎ። ሕጂ ገለ ውድድራት ክህልወና እዩ። ውድድር ብዛዕባ ካብ ሰብ ኢሎሞ፣ ካብቲ 100 ክፋል ገለ ክፋላት ኣርእስቲ ክወሃቦም እዩ ተወዳደርቲ። እቲ ኣርእስቲ ምስ ተዋህቦም ብኡ መሰረት ድማ ነቲ ዲያሎግ ክብልዎ እዮም። እታ ዲያሎግ ሓደ ተወዳዳራይ ምስ ጀመራ፣ እቲ ሓደ ግድን ክምላእ ክኽእል ኣለዎ። ተረዳዲና? ቅድሚኡ ግን ንደያኑ ናብ መድረኽ ከደይቦም እየ። ስለዚ ነዚ ናይ ዳንነት መስርሕ ናይ ሎማዓንቲ ምሳና ዝዳንዩልና የሕዋት መምህር ሳሙኤል ዘርኦም ብኽብሪ ናብ ቦታ መድረኽ ክዕድም እየ። ሕራይ መምህር ሳሙኤል ኣብ ኩሉ ሕራይ ቦታ በቲ ኣላቶም መምህር። ስለዚ መምህር ሳሙኤል፣ ኩላትና መምህር ዓንተወይ ከም ዝሓበሮ መምህር ጣዕመ ኣብቲ ድርሰት ናይቲ ስራሕ ኣብ ናይ ሰብ ኢሎሞ ብርክት ዝበለ ስራሓት ዘፍረየን ንመምህር ኣብቲ ስራሕ ዓብዪ ሓገዝ ዘበርከተን እዩ ምስ ጆሜራ ብምዃን። ስለዚ ድምቕ ዝበለ ጣቕዒት ንመምህር። ጋንታ ናይ መምሃራን እዩ ዝቆም ዘሎ መምህር። ኣነስ ኣብ ቺቸሮ ክጅምር ይመስለኒ። ጽቡቕ፣ ሕራይ። ቀጺለ ካልኣይ ዳኛ ኮይኑ ዝዳንየልና ሚካኤለ ሓድሽ እምቦይ ድማ ብኽብሪ ናብ መድረኽ ክዕድም እየ። ስለዚ ንማይክ ድማ ድምቕ ዝበለ ጣቕዒት ሃቡለይ። ድሕሪ እዚ ሓጻር መሰጋገሪ ክምለሰኩም እየ። ምስ ማራ ኢንተርቴይንመንት ኣለና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሓዳስ ናይ ትግርኛ መጽሓፍ ሕርይቲ ኣብ ጭውያ ሲናይ፣ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕርይቲ ኣብ ጭውያ ሲናይ። ዛንታ ናይታ ነብሰ ጾር እንከላ ተጨውያ ናብ ሲናይ ዝተሸጠትን ብዙሕ ውረድ ደይብ ዘሕለፈትን መንእሰይ ሕርይቲ ተስፋይን ኣገራሚ ዛንታኣን መሳጢ ብዝኾነ ኣገባብ ተጻሒፉ እንሆ ተቐሪቡ። ነብሰ ጾር ከለኹ ብሓይሊ ናብ ሲናይ ተጨውየ። እቲ ዝገርም ዛንታይ ድማ ካብዚ እዩ ዝጅምር። ገጸይ ጋሊሄ ድማ ክዛረበሉን ክጸሓፍን መሪጸ ኣለኹ። ዘይተሓስበ መከራን ኣፈታትሕኡን፣ ስቅያትን ተጻዋርነቱን፣ ብድሆታትን መስገደሉን ኣብ ዛንታ ሕርይቲ ተጻሒፉ ኣሎ። ህይወት ደቂ ሰባት ብዝተፈላለየ ጸገማት ዝተኸበ እኳ እንተኾነ፣ ናይ ሕርይቲ ተስፋይ ግና ሕልፊ ኣለዎ። ትብዓትን ተጻዋርነትን ነብሰ ጾር እንከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ። መጽሓፍ ሕርይቲ ኣብ ጭውያ ሲናይ። ምልእቲ መጽሓፍ ዛንታ ሕርይቲ ሒዛ እነሀት ተቐሪባ። ህይወት ትምህርቲ እያ። ዛንታ ሕርይቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እተሕልፍ መጽሓፍ እያ። ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ፣ ወይ እውን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ሕርይቲ ኣብ ጭውያ ሲናይ። ስለዚ ክቡራት ተኸታተልቲ፣ ምስ ማራ ኢንተርቴይንመንት ኣለና። ኣብዚ ጽምብል ናይ መበል 100 ዓመት ናይ ሰብ ኢሎሞ ዝሓለፈቶ ኢና ንጽምብል ዘለና። ከምቲ ኣብ መእተዊ ዝሓበርክዎ፣ ናይ ክብሪ ኣጋይሽ ካብ ደገ ዝመጹ ብቐጥታ ረኺብናዮም ኣብ ዝሓለፈ ኣብ ከተማ፣ ብኽብሪ ድማ ኣብዚ ቦታ ምሳና ንኽውዕሉ ዓዲምናዮም ኣለና። እስኪ ካብ ዓዲ እንግሊዝ ዝመጹ ኣጋይሽ ኣለውና እሞ፣ ብኽብሪ ናብ መድረኽ ድምቕ ዝበለ ጣቕዒት ኣካል ናይዚ ምዃኖም ከዓ ሕቡናት ኢና ከዓ ንሕና። እንቋዕ ደሓን መጹ ክቡራት ኣጋይሽና፣ ክቡራት ኣሕዋት። ሕራይ፣ ሕራይ፣ ሕራይ። ብመጀመርያ ደጊመ እንቋዕ ደሓን መጻኹም፣ እንቋዕ ናብዛ ፍትውቲ ሃገርኩም ብሰላም ኣራኸበና። ከምቲ ንሕና ንናፍቐኩም ኣብዚ ምሳና ብኣካል ኣብ መድረኽ ክትህልዉ፣ ልዕሊ ኩሉ ድማ ኣብዛ ስራሕ እዚኣ ዘለኩም ኣበርክቶ ንኩሉ፣ ኣብ ናይ ኩሉ ስነ ጥበብ ሳላ ናትኩም ሱታፌ፣ ኣብ ኩሉ ቻነላት ዝፀዓን ስራሕ ሳላ ናትኩም ሱታፌ እዩ ዝዓቢ እሞ፣ ብሽም እዞም ስነ ጥበባውያን ናይ ሃገርና ኣዝየ ዘመስግን። የቐንየልና። ድምቕ ዝበለ ጣቕዒት ሃቡለይ። ንኩሎም ወከልቲ ኢኹም ንስኹም። ሕራይ፣ መጀመርያ ሙሉእ ስም መን ክብል፣ ካበይ ሃገር ኢና መጺና፣ ብሓፈሻ ኣብ ሰብ ኢሎሞ ዘለካ ትዕዝብቲ። ኣነ በረኸት ተኸስተ እበሃል፣ ካብ ከተማ ሸፊልድ ዓዲ እንግሊዝ መጺአ ማለት እዩ። ጽቡቕ። እስኪ ትዕዝብትኻ ኣብ ሰብ ኢሎሞ ዘለዋ ጦብላሕታ ምስ ኣዕሩኽትኻ ድዩ ምስ ካልእ፣ ኮታ ብዛዕባ እታ ስራሕ ክዕለል ከሎ ከመይ ትገልጻ እስኪ? እወ፣ ሰብ ኢሎሞ እታ ባዕላ እታ ኣርእስቲ እውን ብጣዕሚ እያ ደስ ተብለካ። ሓንሳብ ብኔጌቲቭ ሰብ ክትመዝኖ ትኽእል ኢኻ፣ ካልኣይ ካብ ብፖዚቲቭ ክትመዝና። ሰብ ኢሎሞስ ዝተፈላለየ ኩርናዓት። ጠባያት ኣለዎ ማለት እዩ። እቲ ዝለዓለ ንዓና ዝጠቕመና ግን ብፍላይ ብለካ ንደቅና ማለት እዩ። ደቅና ትግርኛ ከመይ ገይሮም ክለምዱ ከም ዝኽእሉ፣ ካልኣይ ከዓ ብዝበለፀ ከዓ ዓቢ ስትረስ ስለ ዘለዎ እቲ ዓዲ ከዓ እወ፣ እወ። መውፅኢ ስትረስና እውን ኣዝያ እያ ትምስጠና። እዚ ንዓና ኣዝዩ ይጠቕመና። ከምዚ ክብል እፈቱ፣ ግን ብዝበለፀ ግን ዩቲዩበር ክትረኽቡ ከዓ ንሕና ከዓ ኣዚና ኢና፣ ትረኽቡ ትኾኑ ንብል ተስፋ ንገብር። ጽቡቕ። ብዝበለፀ ግን ንዓና ኣዝያ ትጠቕመና፣ ካብ ስትረስ ተገላግለ። ነፃ ተውፅኣና ኣላ እሞ ቀፅልዎ። የቐንየልና፣ የቐንየለይ፣ የቐንየለይ። እስኪ ናብዛ ሓብተይ ቅርብ ኢለ መጀመርያ ሙሉእ ስም መን ክብል፣ ካበየናይ ሃገር፣ ስድራ ቤት ኢና፣ I think። ኦኬ፣ ሕራይ፣ ጽቡቕ። እስከ ናትኪ ትዕዝብቲ ኣብ ሰብ ኢሎሞን ኮታ ብሓፈሻ ኣብ ኩሉ እቲ ዝፈሪ ኣብ ናይ ዩቲዩብ ስርሓትን። ሽመይ ሮዳስ ሳሙኤል ይበሃል። ተቐማጢት በርሚንግሃም ዓዲ እንግሊዝ ማለት እዩ። ምስ ኣደይ ፍሮይኒ በይነ መፅእ ማለት እዩ። ትዕዝብቲ እንተኾነ ከዓ ብጣዕሚ ኢና ሃረር ንብል ናይ ዓድና ክንርኢ ከለና ሙቪ ገለ። ቀዳምነት ከምቲ ባባ በረኸት ዝበሎ ቋንቋ ኣዴና ንመሃር፣ ካልኣይ ከዓ በቲ ባህላዊ ገለ ነገራታት ከዓ ንመሃር ማለት እዩ። ከም ምስላታት ገለ ምስኡ ከዓ ነቲ ሕብረተሰብ ስለ ትውክሉ ፍሉይ ንመሃር ማለት እዩ። የቐንየለይ። ፅቡቅ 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 ፅቡቅ። የቐንየልና የቐንየልና። ሕራይ ማማ፣ ብጣዕሚ ጓልኪ ብዘይ ዝኾነ ሰጋእ መጋእ ነዚ ትግርኛ ተረር ኣቢላቶ እያ። ናትኪ ብቕዓት ድማ ኣብዚ ክምጎስ ይግብኦ። ኩሎም ኤርትራውያን ንደቆም ኣብቲ ባህሎምን ኣብቲ ቋንቋኦምን ንምስራፅ ትቃለስዎ ቃልሲ ብዘይ ቀልዓለም ክትምስገኑ ይግባእ። ኩሉ እቲ ስነ ጥበብ ናይዚ ሃገር ድማ ነዚ ዓሊሙ እዩ ዝሰርሕ። ስለዚ መጀመርያ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ኣጋይሽ ብሓፈሻ ኣብ ስድራ ቤት ኣብ ኤርትራ ከመይ ጸኒሑ፣ ከመይ ኩሉ ኩነታት? እስኪ ቅድም ድሃይ ክንገብር እሞ ድሓር ናብ ሕቶና ክንሰግር። ሕራይ፣ ቀዳምነት ንኩሎም ኣብዚ ዘለዉ፣ ንኩሎም ዓቢኦም ንእሽቶም ሰላም ንብለኩም። ኣብዚ ደብቅዓና ኸዓ ክብርን ምስጋናን ነቲ ልዑል ፈጣሪ ይኹን። ኣሜን ኣሜን። ንበዓል ኣዶም ንኩሎም ኣብዚ ዘለዉ መጽሓፍ ቅዱስ ከማን ከምኡ ጌርና ይነንብቦም ኢና ብሓቂ። ንሪኦም ኢና፣ ናይ ኣሮን ናይ ደረውህ ርኢና ማለት እዩ። ኣቤል ኩልኹም ተሓጒስና፣ ብጣዕሚ ኢና ንሕጎስ። ከምዚ ዝበለ ሓውና ከዓ ብጣዕሚ ስትሬስ ኣሎ ኣብቲ ዓዲ። ሕጂ ግን ክብርን ምስጋናን ይኹን ኣብዚ ምስ ኩልኹም ደብቅዓና ሕጉሳት ኢና። ከምቲ ተሓጒስናን ተደሲትናን ከዓ ሕጂ ኣሮን ንዝሓውናን ኣብ ሲቲና ረኺብናዮም ኣብ ሾቕ ማለት እዩ። ሕጂ ክብርን ምስጋናን ይኹን ከዓ ኣኽቢሮም ዓዲሞምና፣ ኣኽቢሩ ዝዓደመካ ከዓ ኣኽቢርካ ክትመጽእ ኣለካ ማለት እዩ። ሕጂስ ድመጽእ ዘሎ ሰሙን ኢና ክንከይድ። ብዙሕ ነገር ኣሎ ድጋዛዛእ ናይ ነገር ደገ ክትከይድ ከለኻ። ግን ከምቲ ኣኽቢሮም ዝዓደሙና ንሕና ከዓ ኣኽቢርና ክንመጽእ ኣለና ኢልና ኣኽቢርና መጺና ኣሎ እሞ ንዓመታ ከዓ ብሓጎስ ብጥዕና ጸኒሕኩም ኩልኹም ከምዚኣ ከዓ ንደግማ ግበረና። ኣሜን ኣሜን። ጽቡቕ የቐንየልና። ኣብ መወዳእታ ሓንቲ ሕቶ ንሰብ ኢሎሞ ኣተኪርና ኣዝያ ኣዛናይት ከም ምዃና ኣብታ ዝተራኸብናላ ኣብ ጎደና ሓርነት ኣዕሊልክና ነርኪ፣ ብሓፈሻ ምስ ስድራ ቤት ምዃን። እስከ ኣብ ሰብ ኢሎሞ ዘሎ ትዕዝብትን ማዕረ ክንደይ ትሕግዘኩም ኣብቲ ባህልን ኣብቲ ቋንቋን ነቲ ወለዶ ንምምሃርን? እሱ ብጣዕሚ ንደቅና ሓገዝ ኣለዎ። ደቅና ኣብቲ ዓዲ ብዙሕ ነገር ኣሎ፣ ከምዚ ናህና ባህሊ ይኮኑን እንደገና ምስ ካልእ ዓሌት ብዙሕ እዮም ዝራኸቡ። ሕጂ ንሕና እቶም ወለዲ እዮም ጸቕጢ ዝገብሩሎም ንደቆም። ንምንታይ ኣብ ስራሕ ይኹን ኣብ ትምህርቲ ይኹን ዝበዝሕ ግዜስ ምስ ካልእ ዓሌት እዮም። ንሕና ግን እቲ ካልቸር ናብዚ ተወሊድና ስለ ዝዓበና ንዖም ብጣዕሚ ኢና ፕሬሸር ንገብረሎም። ንምንታይ እቲ ባህሎም ከይጠፍእ፣ ሃይማኖቶም ከይጠፍእ፣ ካልቸሮም ከይጠፍእ ብጣዕሚ ኢና ንከታተሎም። ሕጂ ጓለይሲ ጓል 5 ዓመት እያ ኣትያ፣ ግን ትግርኛ ካባይ ንላዕሊ እያ ትዛረብ፣ ርኢኹም ኣለኹም። እሱ ግን ካብ መን እዩ? ኣነ በቃ ባህለይሲ ክዕቅቦ ኣለኒ፣ ውላደይሲ ዋት ክትብል የብላን፣ ባህላስ ናይ ዓዳ ካልቸርሲ ክትወርስ ኣለዋ፣ ናይ ኣዲኣ ላንጉጅሲ ክትሕዝ ኣለዋ ኢለ ምሂረያ። እናሃለ ከዓ ከይሓፈረት ምስ ኣሕዋታ ተፀንቢራ ኮሪዓ ትዛረበኩም ኣላ። የቐንየልና፣ የቐንየልና፣ የቐንየልና። ስለዚ የቐንየለይ ንኩልኹም ኤርትራውያን ኣሕዋት ኣብ ደገ ትርከቡ፣ ኣብ ስራሕኩም ዓወትን ኣሳልጦን ጥዕናን እናተመነኹ ንዓመታ ብዝሰፍሐ ኩላትና ከምዚ ክንተኣኻኸብ ሰናይ ምንዮተይ ይገልጽ። ክብሪ ሃበልና ስለቲ ግዜኹም ወፊኹም ኣብዚ ምምጻእኹም። የቐንየልና ብሽም ኩሎም እዞም መሳርሕተይን ብሽም ኩሎም ኣጋይሽን። ስለዚ መደብና ቀጻሊ እዩ ዘሎ። ሕጂ ተዳልያ ዘላ መደብ ካብቲ ዝተሰርሐ ልዕሊ 100 ዝኸውን ክፋላት ናይ ሰብ ኢሎሞ ሓንቲ ዝመረጽኩማ፣ ምኽንያቱ ኩላትኩም ትዋስእዋ ዘለኹም፣ ኣልዒልና ነታ ዲያሎግ ክጅምር እዩ እቲ ተወዳዳራይ፣ እቲ ስነ ጥበባዊ። ን30 ሰከንድ ድማ እቲ ዲያሎግ ክኸይድ እዩ። ሕጂ መን ምሳኻ ነይሩ ዘኪርካ ስለ ትዋስኦ፣ እንድሕር ነታ ስራሕ እቲኣ ፈሊጥዋ ጽቡቕ ነጥቢ ወሲዱ ኣሎ። እንድሕር ተዘሊሉ ግን ተዘሊልካ ኢልካ ንዳኛ ሓበሬታ ክወሃብ ይከኣል እዩ። በዚ መንጽር ድማ እዚ ናይ ሎማዓንቲ ውድድር ኣብ መንጎኹም ዝካየድ ቀጻሊ እዩ ዘሎ። ክዳነ እዩ ብክልተ ደያኑ። ስለዚ መን ይጀምር? ከምዚ ናይ ሪጎለ ምቕላይ። ዋ፣ ጆሚ ይጀምር ኣሎ። ኣክሽን። ሕራይ ተዳሎ ኩላትካ። ኣቦይ ወላዴ። ኣቦየ ወላዲተይ ኣፍሪዶ። ኣፍሪቃወ። ጨርሰኒ፣ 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 ጭርስ። መን ተቐቢላ? ኣቢ። ጽቡቕ። ስለዚ ክልቲኦም ኣምጺኦም ኣለዉ። ክልቲኦም ኣቦየ፣ ኣብ ናይ ክልቲኦም ዘላ ሪለያ። ሕራይ፣ ጽቡቕ። ንቐጽል ኢትዮጵያ። እስከ ንዓንዳይ ክወይ፣ እስከ ዳና ሕራይ። ኣንቲ መብራት፣ እዛ ጓለይሲ ኢድ ሰብ ሒዝዋሲ ንህልኪ ሕጂ። እዋእ፣ ናብ ሓደ ፈላጢ ወሲደያ እሞ፣ ቅድሚ መርዓኣን ድሕሪ መርዓኣን ምስ ካልእ ሰብኣይ ስጋዊ ርክብ ዘይገበረት ናታ ሽንቲ ሒዝካ ምጻእ እሞ ምስኡ ሓዊስካ ዝወሃብ መድሃኒት ኣሎ ኢሎምኒ እሞ እንታይ ከም ዝገብር ጠፊኡኒ። ዋይ ሓወይ፣ ኣታ እንታይ ደኣ ክትገብሮ? እንድዒ ሕስብ ሓሲበ ሓሲበሲ፣ ዋእ፣ ካብዘን ኩለን ተጠመትኩስ መብራት እስኺ ትሕሺ፣ ጥቅውቲ፣ ኣኽባሪት ሓዳራ፣ እምንቲ ስለ ዝኾንክሲ፣ ዋእ፣ ካባኺ ክወስድ መጺአ። ኣነ ተውሳኺትለ። ኣንታ እንታይ ዝበልዎ ፈተነ ደኣ ኣሎ ዝኸ? ደሓን ዲኻ? ጽቡቕ፣ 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 ጽቡቕ። እዋ፣ ከምዚ ዓይነት ላቦራቶሪ ዝተረኣየ ከማን ኣይትፈልጥን እያ። ኣንታ ከመይ ዝበሎ ዶክተር እዩ እዚ? እዋ፣ ሃራይ፣ ዳኒ ናባኺ፣ ዊንታ። ምረጺ፣ ከተደናግሪ ትኽእሊ ኢኺ። ሓቅኺ፣ ተካል ለይቲ ሓዲርናስ ተካል መዓልቲ ከዓ ክንውዕል ምሽ? ንዓኹም ከዓ ለኪመኩም ዶ? እንታይ እማ ክገብር? ዕድለ እዩ። ግና ከምዚ ንስኺ ትሃድምዮ ዘለኺ ክሃድም ተዝደሊ ኣነ ቀደም፣ ቀደም፣ ቀደም ካብ ሕጹኖት ምሃደም። ኣብ ናይ ስኽራን ዘላ ስራሕ እዚኣ ከም ዝተዓዘብኳ፣ ኣነስ ጆሚ ሓወይ እታ ስራሕ ምስ ረኣኽዋ ኣመና ቦቕቢቕካ በቃ፣ ምሽ ከምዚ ምስ ተጠዓስካስ ኣደንጊጽካ ንዋላ ንዓይ። ደሓን ኣይቆርዝን እየ፣ ነዚ መዓንጣይስ ከምዚ ናይ ኣረቂ ኩምትር ከብሎ ኢልካ። እታ እስከ ጆሜ፣ ኣብ ናቹራል፣ ኣብቲ ናይ ብሓቂ ህይወት ጆሜራ ከም ጆሜራ ሰኺርካ ትፈልጥ ዶ? ኣረ ሓደ ዕድል ተሂብኩምኒ ክዕላ። እዎ። ኣነስ ብዙሕ መስተ ገለ ኣይሰትን እየ። እዎ። ኣይሰትን እየ፣ ግን ሓደ ግዜ ኣብ ኣሃዱ ከለናሲ ንዓናይ ንስተ ኢሎም ጂን ቀሪቦም። እባ ኣነ ኣይሰትን እየ፣ ኣይሰትን እየ፣ ንስኻትኩም ተዘናግዑ ኢለ። ሕጂ ሰለስተ እዮም። ሓደ ሽምብላ ዝበሃል ተጋዳላይ እዩ። ቀዳማይ ዙርያ ጀማል ሳልሕ በሃል፣ ካልኣይ ሳልሳይ ከዓኒ ወዲ ባጽዕ ንብሎ እዩ። እዎ። ሕጂ እዚኦም ደሓን እዮም፣ ይጥዕሙ። ኣነ ግን ብዙሕ ኣይከይድን እየ። ቴባላ ክንዘናጋዕ ኢና ኢሎም፣ ኖ፣ ኖ፣ ኣይከይድን እየ። እሶም ተዘናጊዖም፣ ግራት ዕፉን እዩ ነይሩ፣ ነቲ ዕፉን ኣርጊፎሞ እዮም፣ ምስ ተኾሩ ብሳዕሳዕ እዩ። በቃ ጎልጎል ኮይኑ። ሕጂ እንታይ ኢና እዮም ደንጉዮም ኣብቲ ኢሎም። ግራት ኣትዮም ሳዕሲዖም? ኣብቲ ግራት እንድዮም ኣሃዱ ከይሪኦም ገለ ተሓቢኦም። ሕጂ ኦኬ። ኣርጊፎሞ እዮም ብሳዕሳዕ እዩ። ደሓር ድምፂ ብርሑቕ ምስ ሰማዕኩ ኣነ ከይደ። ኪድ ተበልኩ፣ ክልተ ጅን እዮም ወዲኦም ኣብ ጫፍ ጸኒሕኒ። ኩሎም ከኣ ኩባይኦም ቆቁሩብ ጸኒሕዎም። ደሓር ምጽእ ምስ በልኩ ተኸይፎም። እቲ ወዲ ባጽዕ ሳልሳይ ዙርያ እዩ ምሳይ። ርኢ ምስ ኣበለኒ፣ "ጆን ሓወይ፣ ኣታ መጋድልተይ ሳልሳይ ዙርያ፣ እዚኣ ቁሩብ ትጥዕም። እሞ ኣነ መስተ ዘይሰቲ፣ ዋላ ኣብ ጫፍ ክገብረልካ እየ።" ኣብ ጫፍ ገይሩ፣ "ችድ፣ እዚኤን ደኣ ቁሩብ ኣየስክራንን" ኢለ ግብ ኣቢለያ። ጅን እዩ ደረቕ። ደሓር እቲ ቀዳማይ ዙርያ ኸኣ፣ "ንዓይ እንዲኻ ዓርከይ፣ ንዓይ እንዲኻ ከመይ ጌርካ ከምኡ ትብል? ዋላ እዛ ናተይ ጥዓማ።" እሞ ኣነ ይሰትን እየ፣ ደሓን ካብኣ ዋላ ከጉድለልካ እየ። እሱ ኸኣ ኣጉዲልለይ። እዚኣስ ኣይተስክረንን እየ ኢለ ግብ ኣቢለያ። እቲ ሳልሳይና ኸኣ ሽምብላ ኸኣ ተጋዳላይ። እሞ ንዓይ ተጋዳላይ ኢልካ ተኣቢኻኒ ክንረአ ኢና። ስለዚ ካብኣ ኢሉ ናቱ ኸኣ ተደሚረን ክንደይ ኮይነን? ኩባያ በታ ናይ ሻሂ ናይ ሰራዊት። ንዕን ስቲ ምስ ኣበልኮ ኩሎም እዮም ከም ገለ ኮይኖም ተራእዮምን። ቁሩብ ዓቐብ ከኣ ኣለዋ እታ ዕፉን እታ ግራት። ደሓር ኣብ መወዳእታ እቲኦም ተኻኢሎም፣ እቲ ወዲ ባጽዕ ምስ ተኻእለ፣ ንወዲ ባጽዕ ኣነ እየ ዝሓዝሎ፣ ኣነ እየ ዝሓዝሎ። ዋ፣ ኣይትሓዝሎም ኢኻ፣ ክትዕ ኮይኑ። እዎ። ኣነ ናብኦም እየ ደረጃ ኣትየ። እዎ። ኣብ ውሽጢ 15፣ 20 ደቂቕ። እዎ። ደሓር ንወዲ ባጽዕ ሓዚለዮ። ሓዚለዮ ዓቐብ ክወጽእ ይድይብ፣ ይምለስ፣ ይድይብ፣ ይምለስ፣ ይድይብ፣ ይምለስ። ድሓር ክንደይ ኣውጽኤ። ንሱ ኸኣ ኣብ ዝባነይ ኮይኑ፣ ጆኒ ዝሓዝለኒ፣ ጆኒ ከይትትንክይዎ ይብሎ። ደሓር ናብቲ ጎልጎል ውጽእ ምስ በልናስ፣ ካብታ ጋንታ 20 ደቂቕ እየ ተፈልየ። እዎ። እተን ኣዋልድ ርእየናኒ። እንታይ ደኣ ኮይኑ ጆን? ጆን፣ ሱቕ በሉ ንወዲ ባጽዕ ከብጽሖ እየ፣ ከብጽሖ እየ። ንባጽዕ? ኖ፣ ኖ፣ እቲ ወዲ ባጽዕስ ናብቲ ጋንቱ። ኦኬ። ደሓር እተን ኣዋልድ ጋንታና ገለ ተኣኪበን መጽየን ርኢ ተበላ፣ ኣውርዶ እስከ፣ ኣውርዶ፣ ኣውርዶ እሞ፣ ኣውርዶ፣ ኣውርዶ። ኣውርድ ተበልኩስ ንሱ ደው ኢሉ ኣነ ሰንከልከል እብል። ኣብ መወዳእታ ንዓይ ሓዚለኒ ገዛይ። እዚኣ ብድሕሪኣ ስፍራ ዝበሃል የለን። ተጋማጢሉ፣ ተጋማጢሉ። ሕራይ፣ ጽቡቕ። ናይ ምስ ስኽራን ትተኣሳሰር ዕላል ኣላትኒ እንድያ። ስኽራን ብዙሕ እንድዩ ዘጋጥም፣ ከዕለላ እየ ደሓር። ዮኪ፣ ናባኺ። ተዘንግዐ ትኽእል ኢኺ። ዋ፣ ኣቲ ናበይ ኢኺ? ሓቅኺ፣ ንስኺ ደኣ በጥ ኢልኪ እንዲኺ ሓዲርኪ። ንሕና ዝሓደርናዮ ግን ባዕልና ኢና ንፈልጦ። ሓረ ንማማ ከማን ምህራም እዩ ተሪፍዎ እምበር ጽርፍ እዩ ሓዲርዋ። እወ፣ ባባ እኮ ሎሚ ሎሚ ሕማቕ ጠባያት የምጽእ ኣሎ እንዶ፣ ግን ደሓን ባዕለይ ከረድኦ እየ። ጽቡቕ፣ ጽቡቕ፣ ጽቡቕ ምቅብባል እዩ። ሕራይ። በዓል ታክሲ፣ ኮንትራት። ነቲ ቀጠና ክድውለሉ። ሕራይ። ካብ ላባጆ ወፂኣ ድያ? ወፂኣ፣ ወፂኣ። በየን ኣለኪ? በየን ኣለኺ? ሓደ ጉዳይ ክንዘራረብ ደልየ ነይረ። ኣሃ፣ ሕጂ ኸ ተራፊክ ሒዝኒ ገለ ዲኻ ክትብል ደሊኻ? ዋ፣ ንመናተይ? ንዓይሲ ትራፊክ ክሕዘኒ? ኣነ እኳ ሮቤል፣ ሓያል ኣውቲስታ፣ ታክሲስታ ከኣ እበሃል። ደሓን፣ ደሓን፣ ሕጂ ጥራይ ሕማቕ ከይተዛርበና፣ ተኺልካ ናብቲ ደወለካ ምኽንያት ንገረኒ። ኣቲ ብዛዕባ ጉዳይ ባባ ክንዘራረብ ደልየ ኣለኹ። ኣቤል ምሳይ ኣሎ። ንዊንታ ኸኣ ናብቲ ላይብረሪ ሕለፊ ክንብላ እሞ፣ ንስኺ መጺኺ ሓሳብ ክትካፍሊ። ይህ ንሕና ግዳም ሓደር ዲና ብዛዕባ ባባ ኣብ ጎደና ኮይና ንዘራረብ? ገዛ ምጹ፣ ገዛ ኣለና፣ ኣብ ገዛና ኮይና ኢና ንዘራረብ። ዋ፣ ኣቲ ቅድም ክንመያየጥ ስለ ዝደለና ኢና። እዚ ሓሳብ እዚ ኸኣ ናይ ኣቤል እዩ። ኣዘንግዕ። ዋ፣ ኣታ ምስ ዊንታ እንዳቆረጽካ እምበር ናይ ዊንታ ናብ ዊንታ ጸሪኻ? ዊንታ ዋሒድ። ኣነ እኮ ቦኽሪ ናይ ገዛ እየ ክኸውን ነይሩኒ። ነዛ ኩላ ሰብ እንዳማዓድኩ ንዝበደለ ቁልፈይ ምዝዝ ኣቢለ ሸጥ፣ ሸጥ፣ ሸጥ እንዳበልኩ ንኹላ ኣብ ፖስታ ምሓዝክዋ ነይረ። ኣወይ! እዋይ፣ እስኻስ እንቋዕ ቦኽሪ ገዛ ኣይትኸውን። ኩላትና ስድራ ተተሓሒዝና ምተቐፈድና ነይርና፣ ቤት ማሕቡስ ምኣተና። ኣንታ ግደፎ እንዶ። ሕጂ ካልእ ዘረባ ከይገበርካ ከለኻ ንሄለን ጥራይ ደውለላ። ኣነ ኸኣ ንዊንታ ክድውለላ እየ። ዋው! ዳርጋ ሪጎለ ክንገብር ኢና መስለኒ ደሓር ኣብ መወዳእታ። ሓደ ካብ ሓደ ፈጺሞም ዘይሳነፉ ብምሉኦም ነዛ ዲያሎግ ዛዚሞም ኣለዉ። ስለዚ ድምቕ ዝበለ ጣቕዒት ሃቡለይ እሞ ክንሰግር ኢና። ጽቡቕ፣ ብጣዕሚ ጽቡቕ። ቀጻሊ እዩ ዘሎ መደብና። ጆሜራ ሓወይ፣ እዛ ናይ ስኽራን ምስ ኣልዓልካሲ፣ ብናይ ስኽራን ብዙሕ ነገራት እዩ ዘጋጥም። ሕጂ ኣነ ኸኣ መስተ ስለ ዘይሰቲ ስኽራን ከመይ ምዃኑስ ኣብ ድሰኸሩ ጥራሕ እየ ዝሪኦ። ግን ክፍትና እየ ከምዛ ናትካ ሓንቲ መዓልቲ ጆሜ ሓወይ። ግን ዋላ ተፈተንኩዋ ኸኣ ክወጽእ ኣይክእልን እየ። ምኽንያቱ ሓዝሓዝ ስለ ዝኾነ ገዛይ ስተ ዓቐበት ክትነውሓኒ እያ ጆሜ ሓወይ። ናትካ ንእሽተይ ደንደስ ናይ ዕፉን ኢኻ ረኺብካ። ብምህራም ጭራ ገይረ ዋላ ክኣትዋ ገዛ። ናይ ስኽራን፣ ምስ ስኽራን ዝተኣሳሰርሲ ቴሌፎን ሰብኣይ በዓል ቤታ ማለት እዩ ኣሸጊርዋ። ብጣዕሚ ኣሸጊርዋ እንዳሰተየ። ዕረፍቲ ዘይብሉ። ሕጂ ሓደ ግዜ ኮፍ ኣቢላ ትዛረቦ። ሰንበት፣ እቲ ካልእ መዓልቲ ደሓን፣ ሽዱሽተ መዓልቲ ትሰኽሮስ ይኣኽለካ እስኪ። ሰንበትሲ ገዛኻ ኮፍ ኢልካ ቡን ስተ ትብሎ። እምቧእ፣ ሕራይ ኢሉ መቸም ዓቕሊ ገይሩ ኮፍ ኢሉ ተቖልያ ኩላ ልክዕ ኣወል ክትጅመር ከላ ቴሌፎን ትድውሎ። ቴሌፎን መን እዩ ዝድውል? ማሕበር እዮም ደዊሎም። ማሕበር ናይ እንዳ ባር ማለት እዩ። መጻኹ፣ መጻኹ፣ እዚኣ ሓጻር ቴሌፎን እያ፣ ኣብዚኣ ኣላ ንብረት ክቕበላ ኢሉ ምስ ወጸ ከይዱ ቀዳመይቲ፣ ካልኣይቲ፣ ሳልሰይቲ ከይዳ። እታ ግዜሲ ከይዳ ተወዲኣ። ኣብ ናይ ሰዓት 4 ናይ ሰንበት ዝነበረሉ ሰዓታት እዩ ኸኣ እቲ ግዜ። ምስ ከደ ከባቢ ሰዓት 9 ኮይኑ ሰብኣይ ከይዱ እዩ። ሰኺሩ እዩ። ቴሌፎን ትድውል፣ በዓልቲ ቤቱ ትብለጽ እያ ሽማ። ሩር፣ ሩር፣ ሩር። ኦ፣ ፍለጠይ ነይራ ደው ኢላ። ሕጂ ቅድሚያ ዘላትና እንታይ ኣላ? ኣንጸርጺራ፣ ምሽ? ደሓን ደሓን ኢሎም ከምዚ ናይ ዮካ ሓፍተይ ለባማት ቆልዑት ስለ ዝነበሩዋ ኣረጋጊኦማ፣ ከይተረዳእቶምሲ ኣረጋጊኦማ ነታ ግዜ ቀቲሎምላ። መቸም፣ እዋ፣ ንእግረ መንገድኻ መልእኽቲ እንዳመሓላለፍካ እዩ። እህዲኦማ እያ ረሲዓቶ ክሳብ ሳልሰይቲ በጺሓ። ደሓር ኣምጽያ፣ ኣምጽያ እታ ቴሌፎን ክድውለሉ እየ ኢላ ቦግ ኣቢላ፣ ዋይ፣ ኣቲ! ጣጣጣጣ ኣቢላ ትድውለሉ። እንታይ ኣላርም ድያ ትሃርም ደላ? ወላ ደወል እዩ? ደወል፣ ደወል፣ ቀጠልያን ቀይሕን ንረኣያ ኣለዋ፣ ተቐበላ ጥራሕ። መን እያ? የለን፣ ዓይኑ ሕውዝውዝ ኢሉ እዩ። ምኽንያቱ ከምዚ ናይ ለንስ ፌድ ኮይና እያ። ሃሎ! ዋ፣ ስምዕ እስኪ እስኻ። ሃሎ፣ መን ክብል? ዋይ፣ ኣቲ መን ክብል ኢሉኒ በሊ። ትብለጽ እየ ትብለጽ። ትብለጽ፣ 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 ትብለጽ። መን ትብለጽ? ዋይ፣ ኣቲ ሕጅስ ብሓደ ኣፊትዮ፣ ኣቲ መን ትብለጽ ኢሉኒ። ትብለጽ ደኣ፣ ትብለጽ በዓልቲ ቤትካ። ክጎርሕ መዓት ኢኻ ተዓጻጸፋት። ኣሃ፣ እሞ እንታይ ዲኺ ደኣ ተጋጊኺ ትብለጸይ መዓረይ? ትብለጸይ ደይትብልኒ። ነዛ ሽምክስ ዝንጥል ኣቢልክስ ከም ዘላታ ብሓፋሳ ብድቋ ትብለጽ ኢልኪ ውጺእክያ። ደሓን፣ ደሓን፣ ሱቕ ንሓልካ እሞ ኣበይ ኣለኻ ሕጂ? ኣለኹ እኮ ኣብዚ ከባቢ እየ እኮ ዘለኹ። ታክሲ፣ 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 ታክሲ። እምበኣር ታክሲ ከዓ ውሽጢ እንዳ ባር ኣትየን ሰብ ከመላልሳ ጀሚረን። ኖ፣ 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 ከምኡ ዘይኮነ ትብለጸይ፣ ከምኡ እኮ ኣይኮነን። ዓርክና ኣሎ፣ ሳጉኡ ታክሲ ውፂናሉስ ብሓንሳብ ክንመፅእ ኢለ ምስኡ ብኸምኡ እየ ዝፅውዖ ዘሎ። ደሓን፣ ደሓን፣ ስሙ ጽንሓልካ፣ ስሙ ጽንሓልካ። እንታይ ኢኻ እቲ ድምፅኻ ዝቆራረፅ ዘሎ? ኣየ ትብለጸይ ስዊት፣ ድምፀይ እኮ ኣይኮነን ዝቆራረፀኪ ዘሎ። እንታይ ደኣ? ቴሌፎነይ ናፊቓትክስ ትደፋንቕ እያ ዘላ ኢላ። ቴንክ ዩ፣ የቐንየለይ። ስለዚ ድምፂ ኣይኮነን ተቆራሪፁ፣ ቴሌፎን እያ ተደፋኒቓ። ናፍቖት። ስለዚ ሕጂ ክንቅጽል ኢና። ናብ ምንታይ ኢና ክንቅጽል? ካብ ተዓዘብቲ ኮመንት ወይ ድማ ርእይቶ ካብ ዝጸሓፍዎ ሕቶታት ሕተቱልና ኢሎም ኣለዉ። ስለዚ ብቐጥታ ናብቲ ሕቶታት ክንሰግር ኢና ሕጂ። ሕራይ፣ ጽቡቕ። ደሓር ካርድ ሞባይል ድማ ከምዚ ትዕዘብዎ ዘለኹም ኣብዚ ተዳልዩ ኣሎ። ሕቶ ካርድ ክህልወና እዩ። ሕቶ ካርድ ንተወዳደርትን ንተዓዘብትን። ኣብ ምንታይ ዘተኮረ እዩ? ኣብ ምስላታትን ኣብቲ ባህላዊ ነገር ናይ ሃገርናን ዘተኮረ እዩ እቲ ሕቶታት። ስለዚ እንኮላይ ተዓዘብትናስ ኣካል ናትና ናይዚ ሱታፌ ናትና እዮም። ጽቡቕ። ቀዳመይቲ ሕቶ ኣብዚኣ ኣላትኒ። እንታይ እያ ትብል እታ ቀዳመይቲ ሕቶ ካብ ተዓዘብቲ? በዚ ኣጋጣሚ እዚ ኣዝየ እየ ዘመስግኖም ስለቲ ዝህብዎ ርእይቶታት። ኣነ ክሓታ ደልየ ዘለኹ ንዊንታ፣ ንኤሜሪካ ኣብዛ ፊልም እዚኣ ብጣዕሚ ከም ትፈትውያ ኮንኪ ኢኺ ትዋስኢ፣ ወይ ድማ እቲ ገጸ ባህሪ ከምኡ እዩ። እስኪ ካብዛ ፊልም ወጺኽስ ኣብ ልዕሊ ኤሜሪካ ዘለኪ ኣረኣእያ ከመይ እዩ? ኣድናቒኺ ካብ ሆላንድ። እንታይ ድያ ሓወይ፣ ብዙሕ ሰብ በቃ በታ ዝርእየኒ ብኣሜሪካ ጽልልቲ እዩ ዝመስሎ ኣብ ህይወተይ። ከምኡ ኣይኮነን። ኣይፈቱን እኮ ይብለካኒ፣ ግን ተዛዊረ ክመጽእ ይደሊ። ብጽሕ ኢልኪ ንኽንደይ ድኣክል እስከ? ሓደ ሽዱሽተ። ወይለከ፣ እዚ ደኣ ምዝዋር ኣይኮነ። እዚ ደኣ ማለት ከምዚ ምሽ ብስነ ስርዓት ጸዊዖም ዝምዕድሉ ሰባት ኣለዉ፣ እንዳ ሻሂ ገለ። ኮፍ ኣቢሎም፣ ኣነ እየ ዝቕመጥ፣ እቲ ናብራ ከምዚ እዩ። ኣንታ ኣነ ፊልም እየ እኮ ከምኡ። ግበር ሓንቲ ክርድኡካ ኣይክእሉን እዮም፣ ምኽንያቱ መዓት ልዕሊ 100 ክፋል ስለ ዝኸደት ሓቂ እዩ ዝመስሎም። ከምዚ ዝግበር፣ ከምዚ ዝግበር፣ ኣብዚ ጽቡቕ ኣለኹም፣ ከምዚ ኣለኹም። ማራ እዮም ዝምዕዱኒ። ሕጅስ ካብኡ ወጻእስ ብዙሕ ድሌት የብለይን፣ ከም ሰብ እየ በጺሐ መጽእ ደሊ ይብለካ ደሊ። ቴንክ ዩ ከዓ። ሕራይ፣ ሕራይ፣ ሕራይ። የቐንየለይ። የቐንየለይ፣ ብፍላይ? ላስ ቬጋስ እንድያ እታ ኣርእስቲ። ቀንዲ ትፈትዋ ኣርእስቲ። ሓደ ከተማ። ሰብ መጺኡ ሲ፣ ላስ ቬጋስ ሲ ከምዚ እዩ፣ ናይ ቁማር ቦታ እዩ፣ ናይ ከምዚ ቦታ እዩ። እታ ጓልካ ሲ ናብኡስ እንታይ ኢልኩም ኢኹም ትሰድዋ? ከም ስርዓት እቲ ዓዲ፣ እቲ ናይታ ከባቢ ጎደና እቲ ገለ ሲ ብስእሊ ነጊሩና ኣብኡ ከሎ ብሓሳቡ። ከምዚ እዩ፣ ናብዚ ሲ እንታይ ትገብር እያ ትኸይድ? ከምኡ ክትብል ኣይግባእን ኢሉ። ሕጂ ማዕረ ክንደይ ዕምቆት ኣለዎ እቲ ተኸታታላይስ ማዕረ ክንደይ ይስምዖ? ሓንቲ ሰበይቲ ንዓይ ከምኡ ኢላትኒ። ኣብ ሓደ እንዳ ቤተሰብ ሲ፣ ጥምቀት እዩ ነይሩ ቤተሰብ ከይደስ፣ እታ ሰበይቲ ኣይፈልጣን እየ። መኣዲ ክሕዝ ኢለ ኣብታ ጣውላ ክብል ምስ በልኩስ፣ እንዳጎየየት መጺኣ፣ "እዛ ጓለይ ኣሜሪካ፣ ኣሜሪካ ኣይትበል እዛ ጓልኪ። ስዑዲ ኣለዉ ክንደይ ለባማት።" ዳሚ በሊ፣ እዛ ናይ ስዑድያ ቪዛ ካብ ግምት እትውያ። ናይ ክልተ ሰሙን ብጽሕ ትብል ካባ። ክዳውንቲ ምስ ሰደደቶ። ሕራይ፣ ጽቡቕ። እዚኣ ናብ ጆሜራ እያ። ጆሜራ፣ ብኸመይ ኢኻ ኣቦ ምዃን ትኽእሎ? ኣቦ ሲ ጽቡቕ ኢኻ ትላበሶ፣ ኣቦ ምዃን ሲ ብኸመይ ኢኻ ትኽእሎ? ኣብ ኩሉ ዝተፈላለየ ስራሓትካ ተዓዚቦም እዮም እዛ ርእይቶ ጽሒፎማ። እስከ ነዚኣ እንታይ ትምልሰላ? ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ፣ ሰብ ኢሎም፣ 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 ሰብ፣ ሰብ ኢሎም፣ ሰብ ኢሎም፣ ሰብ